ሰላም ሰላም የሕዋት፣ ከመይ ውዒልኩም? ሰላም ድዩ? ሸር፣ ላይክ፣ ሳብስክራይብ ግበሩለይ። የማሪት እዞም ኣሕዋተይ። ብምቕጻል፣ ከምዛ ትርእይዎ ዘለኹም መጽሓፍቲ ኣብ ገዛ ዘለኒ ንደቀይ ዝብለሉ ማለት እዩ፣ ዝምህረሉ ማለት እዩ። በዛ ዝዓቕመይ፣ ናይ ትግርኛ፣ ቁጽሪ፣ እንግሊሽ ኣሎ ማለት እዩ። ብዙሕ ዓይነት መጽሓፍቲ እኳ ዘለኒ ሓቂ ዘረባ። ካብቲ ብዙሕ ግን እዘን ኣብዚ እኒሄ ኣለዋ። ብጣዕሚ ሓገዝቲ ኮይነን ዝረኸብክወን ማለት እዩ። እዚ ብንእሽቶኣ ከላ ትመሃረሉ ነበረት ኣብ ገዛ ባዕለይ እናሓገዝኩዋ ባዕላ ጸሓፈቶ ማለት እዩ። ዳርጋ 4 5 ዓመታ ኮይና ዝቐጸለቶ ክሳብ መጠረሻ በጺሓ ወዲኣቶ ማለት እዩ። እዚ እንዳነገርኩዋ ማለት እዩ። እተን መጽሓፍ ተራእየን ነዚአን ይመስላ። እዚ ስእልታት ትርእዮ ዘለኹም ብትግርኛ ትሓትኦም፣ ዋላ ብዶች ይሃሉ፣ ወይ በዚ ዘለኹም ናይ ዓዲ ቋንቋ ይሃሉ፣ እስኽን ከዓኒ ገምጢልክን ብትግርኛ ሕተትኦም እሞ ንሳተን ከኣ ደድሕረኽን ከድምጹ እዮም። እቶም መጀመርታ ህጻናት ካብ ትሕቲ 2 ዓመት ንላዕሊ ዘሎ ብፍላይ የድምጹ እዮም። ዋላ እቲ መልሓሶም ደኣ እቲ ዕጽፍ ዝበለ ይኹን እምበር የድምጹ እዮም ብሓጺሩ። ንኻልኣይ ኣብ 3 ዓመቶም፣ ራብዓይ ዓመቶም ምስ ከዱ ከኣ ጽቡቕ ከድምጽዎ ተስፋ ይገብር። ካብ ንእሽቶኦም ዝኾነ ነገርሲ ብንእሽትኡ እዚ ኩሉ ግዜ ጀምሮ እዩ ዝሕግዞ ኮይኑ ተሰሚዑኒ ኣነ ማለት እዩ። ካብ 2 ዓመት ንላዕሊ ዘለዉ ጽቡቕ ይሕግዞም እዩ እዚ መጽሓፍቲ እዚ። እቶም ዕብይ ዝበሉ ከዓኒ እዚ ከኣ መጽሓፍ እዩ ይጠቕሞም ማለት እዩ። ዘርእየክን ዘለኹ ከዓኒ ኣርባዕተ ድየን ገለ ቢለን ዘለዋኒ። ንዕኡ ነቲ ስእሊ ደግሞ በቲ ጎኒ እኒሄለ ሕብሪ ለኺቡ ይኸይድ ይሃስስ እዩ። ሽዑ ከሎ እዩ ዝበንን እዩ። ከምዚ ዝበንን እዩ እቲ ብሓጺሩ እቲ ፊሮ ናቱ። እሱ ዋላ እሱ ከማን እንተተወዲእክን ብኦንላይን ትእዝዝኦ ትኽእላ ኢኽን። እዛ ዘርእየክን ዘለኹ ከዓኒ ናይ ጽውንጽዋይ ጥራይ እያ እዚኣ። ናይ ጽውንጽዋይ ጥራይ እያ፣ ክትበዝሕ መዓት እያ። ክትጥዕም እውን መዓት እያ ብጣዕሚ። ዋላ ንዓኻ ትመስጠካ ማለት እዩ ክትንብቦ ከለኻ። እንከላይ እቲ ቆልዓ ከዓ ብጣዕሚ ይግረም ማለት እዩ። እቲ ተንብበሉ ከለኻ ብፍላይ ከም ዝርድኦ እንድሕር ኮይኑ፣ እታ ዓባይ ጓለይ ብጣዕሚ እያ ትግረም። ስለምንታይ ከምዚ ኮይኑ፣ ከምዚ ኮይኑ ትብል ማለት እዩ። ሕጂ ኸዓ ንዓኽን ከዓ ክጠቕመክን ተስፋ ይገብር ዘን ኣሕዋተይ። ካብ ኣማዞን ኣዝዝኦ፣ ኣብ ኣማዞን ኣለክን ኩሉ መብዛሕትኡ። ነዚአን ይመስላ። ኣብ ገዛ ዘለዋ እየ ኣነ እኳ ዘርእየክን ዘለኹ። ካልእ እንድሕር ሃልይክን ከዓ ሸር ግበራልና፣ ንዓና ከዓኒ ሓጋዚ ኮይኑ ዝረኸብክንኦ ንደቅኽን፣ ንሕና ከዓ ንደቅና ክንገዝኣለን ምእንታን ሸር ግበራልና ኢኽን። ኣብዛ ዩቱብ ኣቲኽን ከዓ ሸር፣ ላይክ፣ ሳብስክራይብ ግበሩለይ ኢኹም። መጀመርታ እየ፣ ንኽንዓቢ ከዓ ሓግዙና። ሸር፣ ላይክ፣ ሳብስክራይብ ኣይተውሕዱልና። ኮመንት ከዓ፣ ኮመንቲ ዝኾነ ሕቶ እንድሕር ሃልዩ ሕተቱና፣ ብዝዓቕሚ ክምልሰልኩም እየ። እተን መጽሓፍቲ ግን ረኣይወን እዚአን እየን፣ ብጣዕሚ እየን ግን ጽቡቓት። እዛ ዘርእየኩም ዘለኹ ዓባይ መጽሓፍ ዋላ ምስኡ ማለት እዩ። እዚ ረኣይዎ ብዙሕ ብዙሕ መጽሓፍቲ እዩ። ኣብቲ ውሽጥስ ብዙሕ ብዙሕ እዩ ዘለዎ። መጽሓፍቲ ዋላ ደኣ ይውሕዱ እምበር ኣብቲ ውሽጢ ዘሎ ግን ብዙሕ እዩ ዘለዎ። ክሕግዘኩም ተስፋ ይገብር። እዚ ዋላ ናይ ጽውንጽዋይ እዩ፣ ኩሉ እዚ ናይ ጽውንጽዋይ እዩ። ብድሕሪት ዝርከብ ኣብታ ቀዳመይቲ መጽሓፍ፣ ኣብታ ናይ 1000 ቃላት ትብል ዘላ ከዓ ናይ ስእልታት ኩሉ ዘለዋ እያ። ኣብታ ሓንቲ መጽሓፍ ከዓኒ ናይ ጽውንጽዋይ ጥራይ ማለት እዩ። ነዚአን ይመስላ እዘን መጽሓፍቲ ናተይ። እዚ ከዓ ብምሉኡ ከዓ እዛ ዝበልኩኹም እታ ዓባይ መጽሓፍ ናይ 1000 ቃላት ዘለዋ እያ። ሕብርታት ዘሎ፣ መዓልታት ዘሎ፣ ኣዋርሓት ዘሎ ኩሉ ማለት እዩ። ካልኣይ ክፋል ክገብረልክን እየ፣ ምስ ደቀይ እንዳድመጽናዮ ከለና ማለት እዩ ብቃል። ሸር፣ ላይክ፣ ሳብስክራይብ ከዓ ግበሩለይ ኢኹም፣ ኣተባብዑና እዞም ኣሕዋተይ።